ዝኸበረን ዝዓዘዘን ሰላምታና ተቐበሉ። ዝኸበርኩምን ዝኸበርክንን ተኸታተልቲ መደብ ሲነማ ሰመረ፣ ከመይ ቀኒኹም? ንሎሚ ዝበልናዮ መደብ እንታይ ትመኽሩኒ ሒዝና መጺና ኣለና። ኣቐዲምና ንምክትታልኩም ብኽብሪ ንሓትት። ንዓመታት ኢና ብፍቕሪ ተጓዒዝና። ካብ ብዝሒ ዝተጓዓዝናዮም ዓመታት ድማ እምነት ሓድሕድና ብኡ መጠን ዛይዱ። ኣብ ሓዳር ክንበጽሕ ምዃንና እውን ተሰማሚዕና ኢና። ድሕሪ እዚ ንነብስና ከም ሰብ ኪዳን ስለ ዝቖጸርናያ ብናይ ክልቴና ስምምዕ ርክብ ፈጺምና። ድሕሪ እዛ ዕለት እያ እምበኣር ክትርሕቀኒ ጀሚራ። ምኽንያት እንተሓተትክዋ ድማ፣ "ወላ ሓንቲ ኣይኮንኩን፣ ኣፍቅረካ እየ" ድማ ትብለኒ። ከም ቀደማ ግን የላን። ንሓዋሩ መናብርተይ ኢለ ስለ ዝሓረኽዋ፣ ነዚ ጉዳይ እዚ ከም ተራ ናይ ፍቕሪ ምፍንጣሕ ኣይትቑጸርዎ። ኩነታታ ብኸመይ ክፈልጥን ክፍውሶን ይኽእል? ዝበለና ኢሱ እዩ። ዝኸበርካ ኢሱ ሓውና፣ ስለምንታይ ኢኹም ብዙሓት መንእሰያት ነታ ቅድሚ መርዓ ካብ ርክብ ተሓረም እትብል ምኽሪ ሸለል እትብልዋ? ድሕሪ እቲ ህዉኽ ጾታዊ ርክብ ከኣ መብዛሕትኡ ግዜ ሓደ ካብቶም መጻምድቲ ይጠዓስ። ጣዕሳ ጥራይ ዘይኮነ እውን ፍርሒ፣ ጽልእን ሽቑረራን ይስምዖም። ነታ ዝህወኹላ ኣብ እዋን ርክብ ዘላ ስምዒት ከኣ ብዝገደደ ሕማቕ ስምዒት ይትክእዋ። ኣፍቃሪትካ እውን ንዓመታት ሓሪማ ነይራ፣ ኣብ ሎሚ በጺሓ ርክብ ምፍጻማ ኣጣዒስዋ ክኸውን ይኽእል እዩ። ዋላ ደኣ ብምሉእ ፍቓዳ ይኹን እምበር፣ ቁሩብ ናትካ ድፍኢት እንተ ነይርዎ ከጣዕሳ ይኽእል እዩ። ምናልባት እውን ካብ ገዛእ ሕልናኣ ትሓፍር ትህሉ። ብዘይ መከላኸሊ እንተኾይንኩም ርክብ ፈጺምኩም እውን ፍርሒ ክስምዓ ተኽእሎ ኣሎ። ከምዚ ዓይነት ስምዒት እንተሓዲርዋ ድማ ከም ቀደማ ክትከውን ኣይትኽእልን እያ። ንነብስኻ እሞ እዘን ዝስዕባ ሕቶታት ሕተታ። ኣብቲ ርክብ ዝገበርናሉ ግዜ ንኸምኡ ዝደፋፍእ ሃዋህው ነይሩ ድዩ? ገለ ጸቕጥታት ወይ ልመናታት ገይረላ ድየ? ንዓይ ከተሐጉስ ኢላ ድያ ፈጺማቶ? ኣብቲ ሽዑ ግዜ ሓደስቲ መብጽዓታት ኣትየላ ድየ? ርክብ ቅድሚኡ ከይዘተናሉ ሃንደበት ድዩ ሽዓ ተላዒሉ? ወላ እውን ሓንቲ ካብዘን ሕቶታት እወ ኢልካ እንተመሊስካያ፣ ጣዕሳ ክስምዓ ኣዝዩ ልዑል ተኽእሎ ኣሎ። ምኽንያቱ ሓንቲኤን እንተ ደኣ ኣጋጢማ ኮይና፣ ንሳ ንርክብ እኹል ምድላዋት ከይገበረት ኣትያቶ ክትከውን ትኽእል እያ። ብኸምዚ ምኽንያት ዝተቐየመ ሕልና ኸኣ ቀልጢፉ ስለ ዘይሃድእ፣ ንግዚኡ ጠባያ ክልወጥ ባህርያዊ እዩ። እቲ ዝኸፍአ ግን፣ መብዛሕትአን ደቂ ኣንስትዮ ሃህ ኢለን ስምዒተን ክገልጻ ስለ ዘይክእላ እዩ። ምኽንያተን ኣብ ክንዲ ዝነግራ፣ "ወላ ሓንቲ" ምባል የብዝሓ። ብሰንኪ እዚ ድማ ብዙሓት ፍቑራት ግርጭቶም እናዓበየ ይመጽእ እሞ ናብ ምፍልላይ ይበጽሑ። ብዙሓት ናይ ሳይኮሎጂ ክኢላታት፣ ቆይቋ ኣብ ፍቕሪ ብዙሕ እወታታት ከም ዘለዎ እዮም ዝዛረቡ። ምኽንያቱ፣ ይብሉ ንሳቶም፣ እቲ ተቐቢሩ ጸኒሑ ቀስ ብቐስ ናብ ዝገደደ ግርጭት ከምርሕ ዝኽእል ስምዒት ኣብ ግዜ ቆይቋ ስለ ዝወጽእ፣ ፍቑራት ስምዒታቶም ዝገልጽሉን ስምዒት ሕድሕዶም ዝፈልጥሉን ኣጋጣሚ እዩ። ኣብ ነዊሕ እዋን ንኣሽቱ ምግርጫዋት ኣድለይቲ እዮም ድማ ይብሉ። ምኽንያት መቐየሪ ጠባያ ዋላ ሓንቲ ከም ዘይኮነ ገለ ነገር ስለ ዘሎ እዩ። ግን ከኣ ስምዒታ ንኸይትገልጽ ገለ ነገር ገቲኡ ሒዝዋ ኣሎ። ስምዒታ እትገልጸሉ ህሞት ንኽትፈጥረላ ኢና ኸኣ ብዛዕባ ኣገዳስነት ናይቶም ሓሓሊፎም ዝረኣዩ ንኣሽቱ ምቁያቋት ዘልዓልናልካ። ምኽንያቱ ምቁያቕ ማለት ምኽንያታውን ናይ ምርድዳእ ዘምርሕን እንተኾይኑ ስምዒትካ ምግላጽ ማለት እዩ። ስለዚ እንታይ እዩ ጎዲሉኪ? እንታይ ኮይንልኪ ኢኺ ገርጨውጨው ትብልለይ ዘለኺ? ዝበደልኩኺ እንተሎ ዶ ተዛረቢ ካብ ምባል፣ ክትዛረብ እንከላ ከይኮለፍካን ንሓሳባታ እናኣድነቕካን ብተገዳስነት ጽን ኢልካን ተሰሚዕካያ፣ ነዊሕ ንኽትዛረብ ዕድል ትኸፍተላ ኣለኻ ማለት እዩ። ዋላ እውን ካብ ሓቂ ወጻኢ እናተዛረበት ብዘይተቓውሞ እንተሰሚዕካያ፣ ደስ እናበላ ስለ ትዛረብ ስምዒታ በጭቕ ከተብለልካ እያ። ዝኸበርካ ኢሱ፣ ከም ልባ እትዛረበሉን ከይሓተትካያ ነጻ ኮይና ስምዒታ እትገልጸሉን ህሞት ክትፈጥረላ ጸዓር። ኣብ ዕላል እንተዘይዓብሊልካያን ኣብ መንጎ ዘረባኣ ተቓውሞ እንተዘየርኢኻያን ድማ ባዕላ ስምዒታ ክትገልጽ ትኽእል እያ። ብዛዕባቶም ጠንቂ ክኾኑ ይኽእሉ እዮም እትብሎም ዛዕባታት እውን ኣርእስቲ ብምኽፋት ዕድል ሃባ። ንኣብነት፣ "ርክብ ምፍጻምናስ ሎሚ ክሓስቦ ከለኹ ዝተሃወኽና ኮይኑ ይስምዓኒ ኣሎ" በላ እሞ፣ "ዘይሞ ባዕልኻ ዝበልካኒ፣ ኣነ ደኣ ንዓኻ ከሐጉስ ኢለ። ባዕልኻ ተሃዊኽካ እምበር ኣነ ድየ? መን ደሞ ንፈጽም ኢልካ እዩ?" ዝብሉ ዘረባታት እንተመሊሳትልካ፣ ንሳ እውን ተጣዒሳ ኣላ ማለት እዩ። ንስኻ ድማ ጣዕሳኻ ስለ ዝነገርካያ፣ ባህርያታ ናብ ንቡር ክምለስ ይኽእል እዩ። እንታይ እሞ ለውጢ ኣለዎ? እንተ ተኣማሚንና ጸገም የብሉን። ንሱ ደኣ እሞ ብፍላጥ ዝገበርናዮ እንድዩ ዝብሉ መልስታት እንተሂባትካ ግን ጸገማ ካልእ እዩ ማለት እዩ። ብሓጺሩ፣ ዋላ እውን ኣብ ነዊሕ ኣብ እትራኸበሉ ግዜ ነቲ ኣብ መንጎኹም ዝፍጠር ስቕታ ብምስባር ከም ዘይኮረኻ ጥራይ ዘይኮነ ከም ዘይኮረየት እውን ጌርካ ብምቕራብ ንዕላል ዕድል ክፈተላ። በዓል ቤተይ ስፖርት ካብ ዝጅምር 2 ዓመቱ ገይሩ ኣሎ። ምስ ስፖርት ኣይሰማማዕን እዩ ብምባል ጾታዊ ርክብ ካብ ዘይንፍጽም ከኣ 16 ኣዋርሕ ሓሊፉ። ሓቂ ዶ ትብሎ? ፋጥማ። ዝኸበርኪ ፋጥማ ሓፍትና፣ ብፍጹም ይጋገ እምበር ኣሎ። ስፖርተኛ ክዝሙ ደኣ የብሉን እምበር ፈጺሙ ካብ ጾታዊ ርክብ ክሕረም ኣለዎ ዝብል ሕጊ ወይ ምኽሪ የብልናን። ከምኡ እንተዝኸውን እሞ እዞም ኩሎም ስፖርተኛታት ዓለምና ብዘይ ሓዳር ምነበሩ። ከም ዝመስለናስ በዓል ቤትኪ ወይ ጉጉይ ስፖርታዊ ኣተሓሳስባ ሒዙ ኣሎ ወይ ድማ ካልእ ብልሒ ኣለዎ። ስለዚ ደሓን ዝኾነ ኣፍልጦ ዘለዎም ስፖርታውያን ኣዕሩኽቱ እንተለዎ ከረድኡልኪ ጻዕሪ። ብኣጋጣሚ ነዛ መደብ እንተሰሚዕዋ ጽቡቕ ነይሩ። እዚ እናተረድኦ እንተጽቂጡ ግን፣ እዚኣስ ኣይ ናይ ነገር ጥዕናን ፋጥማ ሓፍትና። መሓዛያ፣ ንገዝኣ ክኸይድ እንከለኹ ግን ኩሉ ግዜ ናይ ግብረ ጽዩፍ ቪድዮ እያ እትውላዓለይ። ኣከዳድናኣ እውን ከምኡ ዓይነት እዩ። ንጾታዊ ርክብ ከይትደፋፍኣኒ ስለ ዝፈራህኩ ንገዝኣ ምኻድ ከቋርጾ እሓስብ እሞ ብዛዕባኡ ኣምሊቓትለይ ስለ ዘይትፈልጥ ግን ሓሳባታ ከምኡ ኣይኮነን ኢለ እኸዳ። ንስኻትኩም ከ እንታይ ትብሉ ዝበለና ድማ ፍጹም እዩ። ዝኸበርካ ፍጹም ሓውና፣ ካብዚ ንላዕሊ እሞ እንታይ ክትብለካ ኢኻ ትጽበ? ብቓላት ዘይኮነስ ብተግባር ዶ ንኸምኡ ተተባብዓካ የላን? ነገራት ተረዲእካ ባዕልኻ ክትሓታ ትጽበየካ ትህሉ እምበር፣ ካልእ ደኣ እንታይ ዘጠራጥር ኣለካ? እግርኻ ደኣ ኣሕጽር ፍጹም ሓውና። እዚ ኣፍቃሪየይሲ ስለምንታይ እዩ ሰብ ከይርእየና እናበለ ናብ ሆቴል ገጹ ጥራይ ዝውጥጠኒ? እዋ፣ ኣብ ዝተራኸብናሉ ሰዓት ኣብ ሆቴል ኣቲኻ ርክብ ምፍጻም እንተዘይኮይኑ ብሓደ ተዘናጊዕና ኣይንፈልጥን። እንታይ ደኣ ይበሃል እዚ ኸ ዝበለትና ጽገ እያ። ዋይ ጽገ ሓፍትና፣ ከምዚ ኣባ ግናይ። ፍቕርኹም ብጾታዊ ርክብ ጥራይ ዝግለጽ እንተኾይኑሲ ኣይግድን። ስለምንታይ ሕብእብእ መሪጹ ቅድሚ ምባልና እሞ ኣብ ሆቴል ጥራይ ድዩ ዝሕባእ ኢልና ንዘቲ። ሰብ ከይርእዮ እንተደልዩ እሞ ኣብ ክውል ዝበለ ቦታ ተዘናጊዕኩም ክትፈላለዩ እኳ ይከኣል እዩ። ሕብእብእ መምረጺ እውን ሰበብ ክህልዎ ይኽእል እዩ። ምናልባት ካልእ ዓርኪ ስለ ዘላቶ ምሳኺ እንከሎ ንዓኣ ዝፈልጥዋ ሰባት ከይርእይዎ ደልዩ ይኸውን። ወይ ድማ ቤተሰባዊ ጸቕጢ ይህልዎ እሞ ሰባት ከይርእይኹም ይፈርሕ ይኸውን። ፍቕሪ ንጾታዊ ርክብ ዝብል ጭርሖ ኣብ ኣእምሮኡ ተተኺሉ ከይህሉ እውን የጠራጥር እዩ። ስለዚ ኣካይዳኹም ሕማቕ እንድዩ ዘሎ፣ ስቕ ኢልኪ ከም ጤል ተወጢጥኪ ካብ ትኸዲ፣ ስለምንታይ ሕብእብእ ከም ዝመርጽን ካብ ሰባት ክኽወል ከም ዝደልን ሕተትዮ። ብድሌቱ ጥራይ ዘይኮነ ብድሌትኪ እውን ክምእዘዝ ስለ ዘለዎ ብልዙብ ኣገባብ ንድሌትኪ ተማጎቲ። ፍቕሪ ኸኣ ብናይ ሓደ ድሌት ጥራይ ዘይኮነ ብናይ ክልቴኻ ባህጊ ብማዕረ እናሓለኻዮ እዩ ዝምዘን። ተባዕታዊ ልሙስነት ኣጋጢሙኒ ኣሎ። ንምዃኑ እንታይ እዩ ጠንቁ? ብኸመይ እየ ኸ ክፍውሶ? ጆርጆ እዩ ሓቲቱና። ጆርጆ ሓውና፣ ኣብ ብዙሓት ደቂ ተባዕትዮን ደቂ ኣንስትዮን ዘጋጥም ሽግር እዩ። እዚ ካብ ጥንቲ ዝጸንሐ ጸገም ኮይኑ ኣብ ባህልና ከም ኢደ ሰብ እዩ ዝፍለጥ። እቲ ሓቂ ግን ካልእ እዩ። ተባዕታዊ ልሙስነት ብብዙሕ ምኽንያታት ዝፍጠር ኮይኑ ብምኽርን ክንክንን ሓካይም ክፍወስ ይኽእል። ገለ ካብ ጠንቅታት ዝተርእዮ ፍርሒ ካብ ኣንጻር ጾታ፣ ኣብ ልዕሊ መጻምድትኻ ተገዳስነት ዘይምርኣይ፣ ዘይምትእምማንን ምስልቻውን፣ ብፍላይ ኣብ መጀመርታኻ እንተኾይኑ ድማ ክኽእሎ ዶ እምበረ ዝብል ጸቕጥን ምዃኑ ክኢላታት ይሕብሩ። ብዙሓት ሰባት እንተላይ ገለ ሓካይም እዚ ኣብ ደቂ ተባዕትዮ ጥራይ ዘጋጥም ሽግር ገይሮም እዮም ዝወስድዎ። ግን ኣብ ደቂ ተባዕትዮ ብኡ ንብኡ ክትፈልጦ ዘየጸግም ኮይኑ እምበር ደቂ ኣንስትዮ እውን በዚ ጸገም እዚ ይሳቐያ እየን። ገለ ሰባት ድማ ምስ መጻምድቶም ልሙስነት እናጋጠሞም ምስ ካልኦት ርክብ ክፍጽሙ ግን ኣየጸግሞምን። ዶክተር ሪቻርድ ዝተባህለ ክኢላ ጠንቂ ናይዚ ክገልጽ እንከሎ፣ ካብ ሕጽረት ግሉጽነት፣ ማለት ንመጻምድትኻ ዝተራእየካ ክትገልጽ ካብ ዘይምኽኣል እዩ ዝምንጩ ይብል። ብዛዕባ መልክዕካ ምጭናቕን ሰሓቢ ትርኢት የብለይን እናበልካ ምስትምሳልን እውን ተመሳሳሊ ሽግር የኸትል እዩ። ብሓጺሩ፣ እዚ ሽግር እዚ ብጥዕናዊ ጸገማት ዘይኮነ፣ ካብ ኣተሓሳስባ እዩ ዝምንጩ። ከከም ኩነታቱ ድማ ካብ ሓኪም ምኽሪ እናተቐበልካ ክፍወስ ስለ ዝከኣል፣ ተመሳሳሊ ሽግር ዘለኩም ደቂ ተባዕትዮን ደቂ ኣንስትዮን ናብ ሕክምና ምኻድ ኣይትሕፈሩ ኢና ክንብለኩም ንኽእል። ዝኸበርኩም ተኸታተልቲ ሲነማ ሰመረ፣ ናይ ሎሚ ትሕዝቶና ኣብዚ ክንዛዝም ኢና። ስለ ምክትታልኩም ነመስግን። ሰላም።